إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد. ክቡራት ኣሕዋተይ፣ ክቡራት ኣሓተይ፣ السلام عليكم ورحمة الله وبركاته. ናይ ሎማዓንቲ መደብና ኣርእስቲ ማዕርነት ኣብ መንጎ ደቂ ተባዕትዮን ደቂ ኣንስትዮን ዝብል ኣዘራርባ እንታይ እዩ ሓቅነቱ? ብዛዕባ እዚ ክንወስድ ኢና بإذن الله تعالى። ጋሻና ፈዲለት ሼኽ ቡርሃን ስዒድ ክኸውን እዩ። ኣቐዲምና ሰላምታና ክነሕልፈሉ ኢና፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. عليكم السلام ورحمة الله وبركاته. حياكم الله. الله يحييكم شيخنا حبيبنا محمد عبده. መርሓባ ኣቡ ሸኽና። እዚ ኣርእስትና እኳ ካብኡ ሓሊፉ እዩ ዘሎ፣ ላኪን ከምኡ ገይሮም ስለ ዘዳለውልና እቶም ኣሕዋት ብዛዕባኡ ክንዛረበሉ። እሱ ኸኣ ማዕርነት፣ ያዕኒ ሙሳዋት ይብልዎ ብዓረብ፣ ኣብ መንጎ ደቂ ተባዕትዮን ደቂ ኣንስትዮን እንታይ እዩ እቲ ሓቅነት ናቱ ሼኽና? ማዕርነት ድዩ ድበሃል ወላስ ፍትሒ እዩ ድበሃል? بسم الله الرحمن الرحيم. الحمد لله والصلاة والسلام على رسول الله. سبحانك لا علم لنا إلا ما علمتنا إنك أنت العليم الحكيم. أما بعد، እዚ ነገር እዚ ቀደም ዝተረፈ እዩ። ማዕርነት ዝበሃል ፃውዒት ቅድሚ 50 ዓመት፣ 60 ዓመት ጀሚሩ፣ ዳርጋ ሕጂ ሞይቱ ክብለካ ክእል። ሎሚ ደቂ ኣንስትዮ ንማዕርነት ኣይኮነን ዝፅውዓ ዘለዋ። ደቂ ኣንስትዮ ሎሚ ካብ ሰብኣይ ንላዕሊ ክኾና ይደልያ ኣለዋ። ካብ ሓቂ፣ ካብ ትእዛዝ ናይ ሰብኣይ፣ ካብ ትእዛዝ ናይ ቤተሰብ፣ ካብ ትእዛዝ ናይ ዝኾነ ወፂአን ድላየን ክገብራ፣ ከም ድላየን ክኣትዋ፣ ከም ድላየን ክወፃ፣ ከም ድላየን ክሰርሓ፣ ከም ድላየን ከብላ፣ ያው ከማን ከም ድላየን ክምርዓዋ፣ ንዝብኢ ድየን ክምርዓዋ፣ ንንስቲ ድየን ክምርዓዋ፣ ንሰብኣይ ድየን ክምርዓዋ። نعوذ بالله ኣብዚ ደረጃ እዚ በፂሐን። እዚ ነገር እዚ ከዓ ኮሚቴ ወይ ኮሚቴ በሎ ወላ እንታይ ክትብሎ ትኽእል፣ እዞም ሲዳው ዝበሃል፣ ሙነዘመት ሲዳው ነዚ ነገር እዚ ኣጭቢታ ሒዛቶ ኣላ። ጓል ኣንስተይቲ ድላያ ክትገብር ኣለዋ ዝበሃል፣ ሰብኣይ ንሰብኣይ ይምርዓው፣ ሰበይቲ ንሰበይቲ ትምርዓው ጥራይ ኣይኮነን። ከምቲ ናይ ቀደም፣ ያዕኒ ማዕርነት ሃቡና፣ እቲ ውርሻ ከም ሰብኣይ ክንወስድ ንደሊ፣ ንሕናስ ከማን ሰብ እንዲና፣ ከምዚ ኢልካ እዚ ፃውዒት ኣብዚ ኮነን ዘለዋ በፂሐን ሎሚ ካልእ እፅውዓ ኣለዋ፣ ከምቲ ዝበልኩኻ። ስለዚ እዚ ነገር እዚ ብላ ሸክ እንድሕር ደኣ ክንዛረብ እንተኮይንና ብዛዕባኡ፣ እዚ ካብቲ ረቢ ስብሓን ወተዓላ ተፈጥሮ፣ ግደፍቶ ናይ እስልምና ነገር፣ ተፈጥሮ ጥራይ ካብ ሓቂ ንላዕሊ ከም ዝወፀ እዩ። ጓል ኣንስተይቲ ካብ ትእዛዝ ናይ ሰብኣያ ወይ ትእዛዝ ናይ ኣቦኣ ወይ ትእዛዝ ናይ ቤተሰባ እንድሕር ወፂኣ፣ ፋሉል እንድሕር ኮይና፣ ከምቲ ዝብልዎ ኣቦታትና ቀይደ በተኽ እንድሕር ኮይና፣ ቀይደ በተኽ። ዘረባ ዓጂብ እዩ። ቀይደ በተኽ እንድሕር ኮይና፣ ዓለ ዱንያ ሰላም ማለት እዩ። ዱንያ ኩላ ተበላሽያ ማለት እዩ። ንምንታይ? እስልምና፣ ሱብሓነላህ ረበል ዓለሚን፣ ጓል ኣንስተይቲ ብሓቂ፣ ያዕኒ፣ ገባሪትን ሓዳጋይትን ስለ ዝኾነት፣ ወኣብ ኢዳ ብዙሕ ነገር ስለ ዘሎ፣ ረበል ዓለሚን ስቕ ኢሉ ኣይገደፋን። ብዙሕ ሓቂ ሂብዋ፣ ብዙሕ ሓላውነት ሂብዋ፣ ብዙሕ ሸረፍ ሂብዋ። እንተመፂእና፣ ሸኽ መሓመድ ዓብዱ፣ ብመጀመርያ ግዜ ጓል ኣንስተይቲ ንሳ እያ ነዚ መልእኽቲ ናይ ረበል ዓለሚን ተቐቢላቶ። ሰብኣይ ኣይተቐበሎን። መጀመርያ ክቕበሎ እንከሎ እዚ ትእዛዝ እዚ ጓል ኣንስተይቲ እያ ሓቒፋ ተቐቢላቶ። ሰይድና መሓመድ ዓለይሂ ሰላም ካብ ጋር ሒራ፣ ጅብሪል ዓለይሂ ሰላም መልእኽቲ ናይ ረቢ ሒዙ ምስ ወረደ፣ ሰይድና መሓመድ ሰንቢዶም ካብቲ ጎቦቲ ልቦም ሃታ ሃታ እንዳኾነ፣ ረሃፅ ንረሃፅ ኮይኖም ዳጎዩ ናብ መን እዮም ከይዶም? ናብታ ሰበይቶም ሓቒፋቶም፣ እንታይ ኢኹም ኮንኩም? እንታይ ጎዲሉኩም? እንታይ ወሪዱኩም? ኢላ ዝተቐበለቶም ሰበይቲ እያ። ሰበይቲ እያ። ንሳ ድማ ኢላ እቲ ቃኑን ኸዲጃ ዝብልዎ፣ ወላሂ፣ ከላ ወላህ ላ ዩኽዚከ ላሁ ኣበዳ፣ ኢነከ ለተሲሉ ራሒም ወተቅሪ ضይፍ ወተክሲቡ ልማዕዱም ወቱዒኑ ዓላ ነዋኢብ ልሓቅ ኢላ ተቐበለቶ ጓል ኣንስተይቲ እያ። ስለዚ ርእቲ እቲ ሸረፍ እዚ፣ እዚ ሸረፍ እዚ፣ እዚ ቦታ እዚ ሰይድና ሙሓመድ ዓለይሂ ሰላም ኣብ ልቢ ሰበይቲ ተሓቂፎም፣ እሳቶም ድማ እሳ ከዓኒ ኣፍ ልባ ከፊታ፣ ነብሳ ከፊታ ሓቂፋ፣ ከይዱ ዶ ኣይከደን፣ ይረኣየካ ዶ ኣሎ ወላ ኣይረኣየካ እንዳበለት፣ ንምንታይ? ላኑ መላኢካ ጥርሓ ጓል ኣንስተይቲ ወይ ተኣሽማ ክርኢ ከሎ ይሃድም እዩ። ስለዚ ከምዚ ገይራ እዛ ለባም ሰበይቲ ድሕራ ሒዛቶም ከይዳ ናብ ወዲ ሓወቦኣ ወረቃ ብኑ ነውፈል። እዚ ብመጀመርያ መልእኽቲ ናይዚ ደቂ ሰባት ንመህድኢኦም ረበል ዓለሚን ጓል ኣንስተይቲ ተቐቢላቶ። ክሞቱ ከለዉ እውን ሰይድና መሓመድ ሰለላሁ ዐለይሂ ወሰለም ኣብ ልቢ ሰበይቲ እዮም ሞይቶም። ኣብ ልቢ ሰበይቲ እዮም ሞይቶም። ወከምቲ ትብል ስትና ዓኢሻ፣ ለቀድ ማተ ረሱሉላህ ሰለላሁ ዐለይሂ ወሰለም በይነ ሳሕሪ ወናሕሪ። ኢዘን ተሓቂፎም እዮም ሞይቶም። ሰበይቲ ሓቂፋቶም ወሩሖም ሰበይቲ ሓቂፋቶም ከላ ሰይድና መሓመድ ሞይቶም። እዚ ይረድኣና ኣሎ ክቡር ጎይታ። ለኣኑ መሻክል ወመሳኢብ ኩሉ ክመፀና ተኸርኣ ኮይኑ ሰበይቲ እዩ ዝመፀካ። ማ ተረክቱ ፊትነተን ኣደረ ዓለ ሪጃል ምን ፊትነት ኒሳ ኢሎም ሰይድና መሓመድ ሰለላሁ ዐለይሂ ወሰለም። እዞም ኩሎም ጀነራላት፣ እዞም ኩሎም ነጋውስ፣ እዞም ኩሎም ሓካይም፣ እዞም ኩሎም፣ ያኒ፣ እንታይ እሞ ክብለካ እየ፣ ብሰበይቲ ሲ ደይወደቑስ፣ ብሰበይቲ ሲ ኣብ ሕማቕ ሸተት ኢሎም ዘየበሉ ሲ ብዙሓት እዮም። ስለዚ ኣቦታትና ኢሎም፣ ሰበይቲ ትመልኮ ጀና ትመልቆ። ሰበይቲ ትመልኮ ጀና ትመልቆ ኢሎም። ንምንታይ ኣስሒቐካ? ለኣኑ ኣሎ እዩ እዚ ነገር እዚ። ሰበይቲ ክትመልኮ ትኽእል እያ ንሰብኣይ ብዙሕ ተኣሽሙ ስለ ዝሃባ። ሕጂ ኣብ ምንታይ ክበፅሕ ደልየ? ዲን ኣልኢስላም ሲ ንህለ ብመጀመርያ ሰይድና መሓመድ ሰበይቲ ተቐቢላቶም፣ ክሞቱ እንከለዉ ከዓ ሰበይቲ ድማ ኣፋንያቶም። እዚ ከዓኒ ጥራይ ኣይኮነን። ቆልዓ እንከላ ረበል ዓለሚን ስብሓን ወተዓላ እዘን ኣዋልድ እዚኣተን እንተ ደኣ ኣብተልየኩም ፅቡቅ ጌርኩም ሓዝወን፣ ብዙሕ ኣጅሪ ኢኹም ትረኽቡ። من ابتلي بهؤلاء البنات فصبر على تربيتهن وأحسن إليهن كن له حجابا من النار، كن له حجابا من النار። ኢኻ ጓል ኣንስተይቲ ድሕር ደኣ፣ ስለዚ ኣቦታትና እንታይ ይብሉ ሸኽ መሓመድ ዓብዱ? ብጓል ዝተበኮረ ምስ ረቢ ተማኸረ። ከመይ ኢሎም ኢሎማ እንድዒ ብኸመይ እዚኣ ትመፅእ? ዓላ ኩሊ ሓል ጓል ተበኮረ ምስ ረቢ ተማኸረ ማለቶም ሲ፣ ያኒ ብዙሕ ኣጅሪ ክትረክብ ኢኻ፣ ረበል ዓለሚን ክሕግዘካ እዩ፣ ጓል በረካ እያ፣ እዚ ማለት እዩ። ረበል ዓለሚን ይብል፣ ወነብሉኩም ብሸሪ ወልኸይሪ ፍትና። ጓል ድማ ካብዚ በላእ በላእ እንከላ ላኪን ብለል ኸይር እያ። ኸይር ፅቡቅ ጌርካ ተዕቢኻያ፣ እንድሕር ኮብኪብካያ፣ ኣብሊዕካያ፣ ኣስቲኻያ፣ ፈቲኻያ፣ ረቢ ፈትወካ። ረቢ ድማ ብዙሕ ኸይር ይገብረልካ። ተመልከት፣ ጓል እንከላ ረበል ዓለሚን እዚታት ኣመሰለ፣ ንሱስ ሸርዕያ እንታይ ይበሃል ብትግርኛ? ንሱስ ሸርዒ፣ እቲ መርትዕታት ናይ ካብ ሱናን ካብ ኪታብን ዝመፅእ። መርትዕታት ኣይኮነ ዝበሃል እዚ ቃል። ጥቕስታት ወይ ድማ ጥቕስታት ወቃል ናይ ረቢ ብዙሕ ብዛዕባ ናይ ጓል ኣንስተይቲ ወሪዱ። ከዓ ኩልሁ ነዚኣ ክሕሉ ኢሉ። ጓል እንከላ ኣሕልዋ። ድሕራይ ከዓ ከም ድላያ ክትወፅእ ከም ድላያ ክትኣቱ ኣየፍቀደላን ረበል ዓለሚን። ብትሕቲ ወለዳ ክትከውን ኣለዋ። እቲ ክዳና እንታይ ከም ትክደን ትእዛዝ ኣሎ። ኣዳብ ናይ ክዳን ኣሎ። ከም ድላያ ክትከይድ፣ ኣብ መርዓ መርዓ ሄልሄል ክትብል፣ እዚታት ከማን ሓታ ስድራ ቤትና ኣቦታትና ዓድና ትወፅእን ትኣትውን ቆልዓ ሰብ ኣይቀርባን እዩ። ኣይ እዚኣ ደኣ ፋሉል እዩ ዝብለካ። እዚኣ ፋሉል፣ እዚኣ እታ ቅፅዕቲ ተኮይና ኸ፣ ወ እዚኣ ደኣ እድብቲ፣ ርኢናያ እኳ ክትወፅእ እኳ ርኢና ዘይንፈልጥ ክተብል። ሕጂ ሓታ እቶም ካብ ኤሮፓ ዝመፁ ኣብ ዓድና ይኸዱ ወላ ኣብ ጅዳ ወላ ኣብ ሪያድ፣ ነታ ሕጅብቲ ኣበይ ኣላ እታ ተኣደበት እዮም ዝርእዩ። እታ ፋሉል ኮይና ማዕርነት ትሓትት፣ ኣነ ከምቲ ንዓ ከይዶም ይሓቱን እዮም። ላን እዚኣ ሓዳር ኣይትተክልን እያ። ናይ ሓዳር ሰብ ኣይኮነትን። ሓቂ ረኸባ እዚኣ ሓንቲ ፋሉል ፋሲዳ ንቤተሰባ ዘህለከት ንህዝባ ዘህለከት ዘይማን ክጥምታ እዩ። ሪኢኻ? ስለዚ ረበል ዓለሚን ኣማና ገይርዎ እቲ ጓል ኣንስተይቲ ንክተዕብያ ኣማና ኣብ ረኸበትካ። ከም ድላያ ክትዛረብ፣ ከም ድላያ ክትወፅእ ንስኻ ኢኻ መስኡል። ዳሕራይ ከኒ ጓል ብሉኻ ሚልዮን ሓታቲኣ ሓደ ወሳዲኣ ይመፅእ። እቲ ሓደ ከዓ ክትቦ ከለኻ ኢሎም ሰይድና መሓመድ ዓለይሂ ሰላቱ ወሰላም፣ من جاءكم من ترضون دينه وأمانته، في رواية من ترضون دينه وخلقه። ኣብዚኣ ሰለስተ ነገራት ዘኪሮም ሰይድና መሓመድ። መፂኡ መርዓ ዝሓትት ሰለስተ ነገራት ሕተትሉ። ዲንሁ ዲን ይሰግድ ድዩ ወላ ኣይሰግድን? ቦታትና ብሉ በዓል ሓሙሽተ ወቅቱ የኸድም ድዩ? እዚ ከዓ ሓሙሽተ ወቅቱ ምክዳም ጥራይ ኣይኮነን። ላቡ ክፈልጡ ኣለዎም እንታይ ይብልዑ፣ እንታይ መስትኡ። ገሊኦም ኣለዉ ብቁማር ዝቕለቡ፣ ገሊኦም ኣለዉ ብሓራጣ ዝቕለቡ፣ ገሊኦም ኣለዉ ደይግድሱ ሓራም በሊዑ ዋላ ሓላል። እዚ እውን ከንተባህ ኣለዎ። ዲን እዚ። ዲን እዚ። እዚ ዲን እዩ። ያ ሰላም። ሕራ ከዓ ጠባይ። ያ ሰላም። ጠባይ። من جاءكم من ترضون دينه وخلقه። ትረኽቦ እወ በዓል ሰላት እዩ፣ በዓል ጾም እዩ፣ በዓል ታእሽሙ እዩ፣ ሓራም ኣይቀርብን እዩ፣ ኣንስቲ ይርእዩን እዩ፣ ላኪን ጠባይ የለን። ግርፈጥፈጥ ምስ በለ ኩሉ። ዋ ንእሽተይ ገለ ተኢላ ጎው የብላ። ጠባዩ ቀጢን። ዝኾነ ነገር ዝሕርቆ። ያዕኒ ጓል ኣንስተይቲ ሰብሪ የድልያ እዩ። ጓል ኣንስተይቲ ሰብሪ የድልያ፣ ብደይ ሰብሪ ተደይ ሒዝካያ ኣብ ክንደይ ባልኣኻ ትኣቱ። እንድሕር ደኣ ሓራቕ ተኾይኑ፣ ተዋቃዓይ ተኾይኑ፣ ከመይ ጌርካ ጓልካ ትህቦ? በኺያ ጽባሒታ ክትመጸካ እያ። ኣሪምኒ፣ ኣቢልኒ፣ ሸንጢልኒ። ዝለካ من ترضون دينه وخلقه። ሳልሰይቲ ድማ وأمانته ኢሎም ሰይድና መሓመድ ዓለይሂ ሰላቱ ወሰላም። ኣማና። ኣማና ድማ ክህልዎ ኣለዎ። ጓልካ ክትቦ ከለኻ ኣሚን ክኸውን ኣለዎ። ንሕን ተቐቢልዋ ንጓልካ ከጥፍኣ ኣይኮነን ኣሚን ድሕር ኮይኑ። ወረቓቕታ ክዕርየላ እዩ። ሰበይተይ ማዕረ ኢሉ ክሕልዋ እዩ። ንዓ ዝትንክፋ ተመፂኡ ርሑ ክህብ እዩ። እዚ እዩ ኣሚን። ላኪን ሓደ ኻኢን እንተኾይኑ ኣይግድሶን እዩ። ብድላያ ትእቶ። ብድላያ ትእቶ። ወላ ኣትያ ወፂኣ፣ ወላ ሰብ ተጠመታ፣ ወላ ሰብኡ ተተናኸፍዋ፣ ወላ ዘበላ ኣማና ስለ ደይብሉ። ደዩስ። ደዩስ ኢሎምና ሰይድና መሓመድ ሰለላሁ ዐለይሂ ወሰለም። ዳሕራ ከዓ ይሓተላ፣ ገዛ ክራይ የከፍለላ፣ የብለይን ኢሉ ስቕ ኢሉ ተኣሽሙ ይብል። ንሳ እቲ ዋና ገዛ መፂኡ ኩሕኩሓ፣ ኣይከፈልኩም እንዲኹም? እሞ ሰብኣይ ኣይከፈለን፣ ንሕና ንፈልጥን ኢና፣ ውፂ። እሱ ከዓ ንዓባ ክፈል፣ ንዓባ ተኣሽሙ ግበር። ኣነ ሰበይቲ እንደ እንታይ ክገብሮም? ኣነ እኮ ሰበይትኻ እየ፣ ንዓባ ሓዳርካ እየ፣ የብለይን፣ ድላይኪ ግበሪ። ከም ዝበሃል። ከም ዝበሃል። ሪኻ ሙንከር ዓዚም። እዚ ኣማና የብሉ ማለት እዩ። ስኻ ስራሕ የብልካን፣ ላኪን ኣሚን ተኾንካ ካብ ደምፃ ኣምፂእካ ክትከፍል ኢኻ ገዛ ኸራይ፣ ናይ ባእኻ ንሰበይትኻ ክተብላ ካብ ደምፃ ኣምፂእካ። ኣይረኸብካን ከ ንዒ እዚ ገዛ እዚ ንዓና ኣይከውንን እዩ፣ ክቡር እዩ። ሓንቲ ገዛ ክንከረ ኢና፣ ሓንቲ ኣሽሙ በቲ ዓቕሚ ናትካ። እዚ ናይ ስብእነት ስራሕ። ኣዱንያ ትኸይድ ትመፅእ እያ። ኣዱንያ ሓንሳ ፀበካ፣ ሓንሳ ድማ ረቢ ክፈተልካ። ማ ፊ ሙሽኪላ። ላኪን ኣየትወንን እዩ፣ ድላይኪ ግበሪ። ኣነ ኣብ ክንደይ መሻክል እየ ወዲቐ ዘለኹ ባዕልኺ ትፈልጢ። እዚ ኣሚን ኣይኮነን። لذلك እዘን ሰለስተ እዚኣተን ኣገዳሲ ዝኾነ እየ። ፈርአ እቲ እስልምና ከምዚ ገይሩ መኽረካ፣ ምእንቲ ጓልካ ክትምርዑ ከለኻ ሲ ንማንም ሰብ ኣይትሃብ። ኣብ ዓድና ብሉ ንዝብኢ ሃባ። ንዝብኢ ተሂብካያ ዳ ዝብኢ ክበልዓ እንዲ። ላኪን ንምንታይ ኢሎም ከምዚ ከቦታትና ንዝብኢ ሃባ? ፈሳድ ክበዝሕ እንከሎ፣ ብወሰን ክወልዳ እንከለዋ፣ ኣብ ሕማቅ ክወድቃ እንከለዋ ከይፈተኻ ንዝብኢ ሃባ ትብል። መስበርብርኪ ክኾና ትመርዓው ይበሃል። መስበርብርኪ ክኾና ትመርዓው ይበሃል። ከምዚ ዝበሃል ነገር የለን ኣብ እስልምና ኣበደን። እስልምና ሰብሪ ግበር ብፈትሓልካ እዩ፣ ሓልዋ እዩ ዝብለካ። ዳሕራይ ከኒ ኣደ ኮይና ከዓኒ ኣደ ምስ ኮነት ከ ረበል ዓለሚን وقضى ربك ألا تعبدوا إلا إياه وبالوالدين إحسانا። ምስ ረበል ዓለሚን ገይርዎ እቲ ሓቂ ናታ። ኣብዚ ክንውሕ ድልም ብዙሕ ሕቶ ይህልወካ። ኣደ ኮይና ድማ ሓልይዋ፣ ወሰበይቲ ኮይና ሓልይዋ፣ ጓል ኮይና ሓልይዋ፣ ኣሞ ኮይና ሓልይዋ፣ ሓትነ ኮይና ሓልይዋ። ፈነነተን ሓቂ ረበል ዓለሚን ስብሓነ ወተዓላ ሂብወን እዩ። ፈሰበይቲ ኣብ እስልምና ክብርቲ እያ። ኣብ ካልእ ሃይማኖት ዝደለኻ ድለ። ወላ ኣብዚ ሕጂ ቀዋኒን ናይ ናብልዮን ድዩ ወላ ናይ ፍራንሳይ ከም እስልምና ገይሩ ንጓል ኣንስተይቲ ዘኽበራ የለን። የለን። ነዚ ኢና ስብሓንላ ሕጂ ቅድም ኢልኩም ደኣ ዘኪርኩማ፣ እታ ሕቶ ናብኣ እየ ቀሪበያ ነይረ ሸኽና። ንሱ ኸኣ እቶም ጸላእቲ ነቲ ቤተሰብ ሰብኣይን ሰበይትን ኣብ ሓደ ገዛ ተኣኪቦም ደቆም ከዕብዩ፣ ኣዋልዶም ከዕብዩ፣ ገዝኦም ክርእዩ፣ ንዕኡ ከይፍጠር ምእንቲ ፋሕ መበሊ ዝገብሩ ዘለዉ፣ እንታ ጓል ኣንስተይቲ ከም ዕምፅቲ ገይሮም ስለ ዘረድእዋ ዘለዉ እዩ። ኣብ እስልምና ንሕና ጓል ኣንስተይቲ ሲ ሕጂ ጽቡቕ ዘረባ ጀሚርኩምና፣ ጓል ኣንስተይቲ ኣደ እያ፣ ጓል እያ፣ ሰበይቲ እያ፣ ሓትነ እያ። እዚ ተፋሲል እዚ እሳተን ከ ክሳብ ክንዲ ምንታይ ክብረት ከም ዘለወን ክትገልጹልና ሸኽና እዚ። እንታይ እሞ ክብል? እዚ ኩሉ ነገርኩኻ ክብረት ናተን ይኣክል። ሰይድና መሓመድ ክብሉ እንከለዉ፣ ሓደ ሰብኣይ ሓይትዎም፣ "መን ኣሐቁ ናሲ ብሑስኒ ሰሓበቲ?" እታ ዝግባእ ደኽብራ ጓል ኣንስተይቲ ሲ፣ ላ፣ እታ ዝግብኦ ወዲ ሰብ ሲ፣ ኣነ ጽቡቅ ገይረ ከኽብሮስ መን እዩ? ኣዴኻ ኢሎሞ ሰይድና መሓመድ። ዓለይሂ ሰላም። ጽቡቕ። ድሕሪኡ ኸ ኣዴኻ። ደጊሞም ኢሎሞ። ደጊሞሞ። ብድሕሪኡ ኸ ኣዴኻ። ያ ሰላም። ሰለስተ ሻዕ። ኣላህ። እዚ ሳበየናይ ሃይማኖት ኣሎ? እስኪ ንገሩና፣ ሃል ሙነዘመት ሲዳው ከምዚ ዝኣመሰለ ሓቂ ነደ ሂባ ትብል? እዚ ኩሉ ጸዓዲ ሓቂ ንጓል ኣንስተይቲ ከመደ እንታይ ሂቦማ? ኣብ ሓደ ዓመት ዒድ ገይሮምላ። ሓንቲ መዓልቲ። ሓንቲ መዓልቲ። ስብሓንላህ። እዋ፣ ዲን ኣልኢስላም ከ ኩሉ መዓልትታት ዒድ እዩ። ነደ ክትኸብር ኣለዋ፣ ክትምስገን ኣለዋ፣ ክትበልዕ ኣለዋ፣ ክትሰቲ ኣለዋ። ረብል ዓለሚን፣ إما يبلغن عندك الكبر أحدهما أو كلاهما فلا تقل لهما أف። ኣብዚ እዞም ሙነዘመት ሲዳው ሓሰውቲ እዚኣቶም ንደቂ ኣንስትዮ ይወቕዕወን፣ ንደቂ ኣንስትዮ ሓቆም የጥፍኡለን፣ ንደቂ ኣንስትዮ ይብልወን። ንሕና ዲን ኣልኢስላም ከልኪልና ክንብል። ስብሓን። ከይትብላ ነዴኻ። እንታይ ኸስኺ? እንታይ ኸበጃኺ ኢለኪ? ወዚ ጌጋ ድጋገይዎ ሰባት ረቢ የህድዮም፣ ኣሕዋትና እዞም፣ ያኒ፣ ደቂ እስላም ዕሙመን፣ ኢላ መን ረሒመላህ፣ ነዲኡ ሆ ኢሉ ይዛረባ። ስብሓን። እንታይ ኸስኺ ደይትርድኢ? እምበርከ ሓንጎል ኣለኪ ድዩ? ላ ሓውላ። እወ፣ ከምዚ ኢሎም ዝዛረቡ ኣለዉ ምስ ኣዲኦም። ነዲኦም ዝወቕዑ ኣለዉ፣ ነስኣል ኣላህ ኣልዓፍያ ወሰላማ። እዚኣቶም ዳርጋ ኣብ ዓቢ ከባኢር ዝኑብ ኣብ ላዕና ከይወድቁ ኢኻ ትፈርሕ። ስብሓንላህ። ለኣኑ ሰበይቲ ኣደ እንድሕር ረጊማ፣ መሬት ጠፍጢፋ እንድሕር ረጊማ፣ ጠፊኡ ቆልዓ ማለት እዩ። ነስኣል ኣላህ ኣልዓፍያ ወሰላማ። ማዕ እኑ ኣደ ማህማ ካን ኣይትረግምን እያ። ኣላህ። ኣደ ኣስላመይቲ ትኹን ክስታነይቲ ኣይትረግምን እያ። መርገም ኣሎ። እንታይ ይብሉኻ ምሳሌ ብዓድና? ይብሉኻ መርገም ናይ ወላዲ ተዘይቀተለስ የዕነይኒ ይብሉኻ። ከምዚኣ ኢሉ ክኹብልል ነበር ማለት እዩ። ነስኣል ኣላህ ኣልዓፍያ ወሰላማ። እንታይ መርገም ስንቁ? ወላህ መርገም ስንቁ ይርከብካ ኢሎም ከዓ ክረግሙ ከለዉ፣ ይነግሩና ኮን እዮም ኣሕዋትና። ክንሓቶ ንሸኽ መሓመድ ክንሓቶ። ሸኽ መሓመድ ክንሓቶ ኢና እንሻላ። ኣዋ፣ ኣታ ሸኽ መሓመድ መርገም ስንቁ ይርከብካ፣ ነስኣል ኣላህ ኣልዓፍያ ወሰላማ። ኣልሙሂም ርኤ። ናም። ፈሰለስተ ሓቂ ሂቦማ፣ ነደ። እዚ ከዓ ክተብልዓ ኣለካ፣ ክተስትያ ኣለካ። ሓታ ዘካት ኣይትኣትውን እያ ኣደ ኣብ ዘካ። ያ ሰላም። ካብ ማእከል ገንዘብካ እያ ትወስድ ኣደ። ያ ሰላም። በልዓ ኣለዋ፣ ክትሰትያ ኣለዋ። ሰደቃ ኣይትወሃብን እያ። እንታይ ሰደቁ? ሰደቃ ኣደ ትኣክል? ገጋ እዩ እዚ። ኣላሁ ኣክበር። ነደ ኣዴኻ ቅድሚ ሰበይትኻ፣ ቅድሚ ደቅኻ። ያ ሰላም። ኣዴኻ። እዩ። ወረቓቕታ ትጭርሸላ። እዩ። ብዓዳ ተኮይና ጽቡቕ፣ ገዛኣን ምግባን፣ ያኒ፣ በዓል ገንዘብ ተኮንካ ሸቃሊት ትገብረላ ተብላ። ኣብ ወጻኢ ተኾንካ ከዓኒ ወረቓቕታ ክትመልኣላ ኣለካ፣ ክትሽገር የብላን፣ ክትሳቐ የብላን ኣደ። እዚ ሲ ኣበየናይ ሃይማኖት ትረኽቦ? ኣላሁ ኣክበር። ርኤ፣ ኣላሁ። ከምዚ ገይሮም ዑለማ ምሂሮምና፣ ኣደ ክትከብር ኣለዋ፣ ላዕላ ክትከብር ከላ። ምስ መተት ከ ጠዊልካ ከኣ፣ ኣላህ። ትሓጽባ፣ ተብላ፣ ጽቡቅ ጌርካ ድማ ተፋንዋ። ኣላህ። ምስ መተት ከኣኒ ኣይትገድፋን ኢኻ። ሰደቃ ትገብረላ፣ ዱዓ ትገብረላ፣ ከድካ ትዛይራ። ለኣኑ ምእንቲ ንስኻ ብሞት ዝቁረፅ ከይመስለካ ኢልካ ሰይድና መሓመድ፣ عليه السلام. أو ولد صالح يدعو له. يا سلام. ድሕሪ ወዲ ሰብ ተደኣ ሞይቱ ሰለስተ ነገራት እየን ተርፋ ኢልካ። ኩሉ ዓመሉ ይቁረፅ። سبحان الله. ደው ይብል። قطع ዓመሉ ደው ይብል ማለት እዩ። إلا علم ينتفع به، صدقة جارية، نعم. ከም መስጊድ፣ ቢር ገለ ትካል፣ أو علم ينتفع به، أو ولد صالح يدعو له. الله. ሕስኻ እንድሕር ደኣ ብሓቂ ሳልሕ ተኾንካ፣ ከይድካ ዱዓ ክትገብር ኢኻ ንወለዲኻ። እዚ ሲ ኣበይናይ ዘሎ ሃይማኖት እዩ? ሓታ ብድሕሪ ሞት ክዝከር ኣለዎ። እዚኣቶም ጸዓዲ ትረእዮም። እዚ ንዓና ኣብ ማዕርነት ገለ ዘለዉ ሓሰውቲ። ምስ ዓበዩ ኣቦታቶም ኣበይ ይገብርዎም? ይድርብይዎም ኣብቲ ይድርብይዎም ኣብዚ እንዳ ዓበይቲ። በዓል ሓሰን ሓወይ፣ በዓል ፍላን ፍላን ዝሰርሑ ዝነበሩ سبحان الله. ክነግሩና ከለዉ፣ ያኒ ኣረግቶት፣ መብዛሕትኦም ኤርትራውያን ኣብኦም ዝሰርሑ። لا إله إلا الله. ኣረግቶት ትርኢ ከለኻ፣ سوء الخاتمة፣ ሞቱ ከለዉ ሰብ የብሎም፣ ኦም የብሎም። الله. 15 መዓልቲ ክሳዕ ወርሒ ዝገብሩ ኣለዉ ኣብ سكرات الموت። نسأل الله العافية والسلامة። እዚ እቲ ወضع ናቶም كفر في كفر። ولا حول ولا قوة إلا بالله. ነዚ ድዮም ማዕርነት ዝብሉና ዘለዉ? እዚ ድዩ እቲ ዝኣሽሙ? እንኳዕ ረቢ ፈደሖም። نعم. والله ኤርትራውያን ደቅና ኣትዮም ስራሕ ዝሪኦሞም በላዊ። نسأل الله العافية والسلامة. سبحان الله. ኣብ እስላም ከ ኣዴኻ ከ ጠጠው ኢልካ፣ "ኣደይ ማረይ፣ ደሓን ዲኺ?" እንዳበልካ፣ ሓኪም ተምጽእ፣ ፋውስ ተምጽእ፣ ዱዓ እንዳገበርካ፣ ንብዓትካ እንዳበኸኻ ኢኻ ተፋንዋ ነደይ ማረይ። سبحان الله. فرق ولا مو فرق؟ الله أكبر. እቲ ኸ ወርሒ ገይሩ፣ ወላ ወርሒ ገይራ ንሳ ላ ኣበይ ከም ውላደ ዘላ። ሓታ ኣላ፣ ወላ ተኣሽሙ ሓታ ኣላ፣ سبحان الله. ዳሕራይ መጺኡ ድሕሪ 2 ዓመት ኣበይ ኣላ ኣደይ? ኣይ፣ ኣደኻ ደኣ ቀደም ከይዳ። ዝሞተት፣ ቀብሪ ስኢልና እውን ኣንዲድና ሓሙኸሽቲ ደርበናዮ ይብሉኻ። إنا لله وإنا إليه. እዚ ሲ ደስ ኢልዎም ድዩ? ማዕርነት ዝብላ ዘለዋ ደቂ ኣንስትዮ ኣብ ዓድና ማዕርነት ኢለን ዝፅውዓ ከምዚ ዲኽን ደሊኽን? نعم. እምበኣር እዚ ክብረት እዚ ጸሊእክን? الله. الله، الله، الله. ግደፋ። نعم. ግደፋ ረቢ ከይረግመክን። نعم. والله ግደፋ ረቢ ከይረግመክን። نعم፣ ጓል ኣንስተይቲ ትጋገ ትኽእል እያ። ሕጃብ ተኸደኒ ተልካያ ስረ ገለ ቀሊዓ ትኸይድ። ኣሃ፣ ረቢ ሳምሓያ። ጽቡቕ የላን ኣይንብልን። ላኪን ነቲ እስልምና ትፈትዎ እያ። ዲን ኣልእስላም ተኸብር እያ። ሰይድና መሓመድ ትፈቱ፣ ንጎይታኣ ትፈቱ። እዋን ሰላት ክኸውን ከሎ መስጊድ እትው ኣቢላ ሕጃብ ተኸዲና ትሰግድ። ኣሃ፣ እዚኣ ሙእምና እያ። ላኪን ጌጋ ኣለዋ፣ ተቐሊዓ ትኸይድ። ዘንቢ እዩ እዚ። نعم. تمام? ላኪን ተልካያ ንዒ ማዕርነት፣ ምስ ሰብኣይ ክትኮኒ ተልካ፣ أعوذ بالله፣ حاشا لله ትብለካ። الله أكبر. حاشا لله፣ ኣነ ሰበይቲ እየ። يا سلام. ናይ ረቢ ዝኣዘዘኒ ትእዛዝ ዝሃበኒ ኣልሓምዱሊላህ እየ ዝብል። الله أكبر. تمام? ላኪን ጉድለት ኣለዋ፣ ምክያስ ተኸዲና፣ ጨጉራ ኣቢላ፣ ሸይጣን ኣስሒትዋ፣ ምግራ ትገብር። ሓደ ግዜ፣ ኣነ ዘረባ ዳ ክንወሓልካ ይደሊ። أبشر. ሓንቲ ነይራ፣ ሱብሓነላህ፣ ካፍራ። ካፍራ። ተሓጂባ ኣብ ቴሌቪዝዮን በርናምጅ ወፂኣ። ናይታ ሽሙ ትዛረብ ነይራ። መሓመድ ሲ፣ እዚስ ቁርኣን ሲ ናቱ እዩ እምበር ናይ ረቢ ኣይኮነን። ሕጂ እታ ምስኣ ትገብር ድማ ሕዋር፣ ኣስላመይቲ እያ፣ ላኪን ላ ሕጃብ የብላ ወላ ገለ የብላ፣ ተቐሊዓ ኣቢላ። ኣነ ይገርመኒ ነይሩ። ሕጂ እሳ ትብላ ንስኺ ሲ ከመይ ጌርኪ እዚ ናይ መሓመድ እዩ ትብሊ ዘለኺ? ኣነ ዶክተራ ኢላቶም። ዶክተራ እያ ኣነ፣ ዛለክ እዚ ነገር እዚ ናይ መሓመድ እዩ። እሞ ንስኺ ዶክተራ ሲ ዓመልያት ጌርኪ ዲኺ? ኦፐሬሽን ቅድሚ ሕጂ ጌርኪ? እዞም ኩሎም ኦፐሬሽን ዝገበሩ ዓበይቲ ፈላጣት ገለ መለ ቁርኣን ከሪም ናይ ረቢ ከም ምዃኑ ኣረጋጊጾም። ንስኺ ስታወይቲ ኢኺ ከምዚ ክትብሊ ኢላ ትካትዓ ነይራ። እወ ኣነ እኳ ተጃሩብ ነይሩኒ እንታይ ዶ ገለ መለ ኢላ ትዛረብ። ሕጂ እቲኣ ኢላታ ንስኺ ላ ትምህርቲ የብልኪ። ከምዚ ኢልኪ ድማ ተሓጂብኪ ክትወፂ። ነቲ ቁርኣን ድማ ኣይኮነን፣ ኣይትኾነን ክትብሊ ንስኺ እስላመይቲ ይኾንክን። እዚ ናይ እስልምና ዘረባ ኣይኮነን ኢላ ካብቲ ስቱድዩ ዓለል ሃዋ ሰጒዋታ። ወዚኣ ሕጂ ሪኻ ላ ሕጃብ የብላ፣ ምክያጅ፣ ነስኣል ላህ ኣን የህዲያ። ላኪን እቲ ኢማን ኣብ ልቢ ኣሎ። ኣብ ልቢ ኣሎ። ኣሳስ ኣልኢማን ናይ እስልምና ምፍታው ንረቢ፣ ምኽባር ንሰይድና መሓመድ፣ ቁርኣን ከሪም ከም ዘለዎ። ኣብዚኣ ተጋግያ፣ ነስኣል ላህ ኣን የህዲሃ ንብል። ኩሉ ሰበይቲ ድማ ረቢ የህድየን። እንታይ ንፈርሓለን ምስ ሞታ፣ ጽባሕ ንጎ ናይ ሒጃብ ረብል ዓለሚን ክሓተን እዩ። ኣላህ። እንታይ ክገብራ እየን? እንታይ ክገብራ እየን? ሱብሓነላህ። ሃዛ ሁወ። እምበኣር ረበል ዓለሚን ንጓል ኣንስተይቲ ሲ ኣኽቢርዋ እዩ። ኣላሁ ኣክበር። ንጓል ኣንስተይቲ ከማን ኣብ ውርሻ ንሳ ዝያዳ ትወስድ። ካብ 34 መስኣላ ኣብ ኣርባዕተ መስኣላ እያ መስለኒ፣ ሰብኣይ ዝያዳ ዝወስድ። ላኪን 30 መስኣላ፣ 30 መስኣላ ንሳ ትወስድ ዝያዳ። ዓጂብ። እዞም ሙጅሪሚን እዚኣቶም ናይታ ቃል ዝበላ للذكر مثل حظ الأنثيين ጥራይ ዝበለ ናይዚኣ ጥራይ እዩ። ናይዚኣ ሒዞም እዚ ኩሉ ንጓል ኣንስተይቲ ተዓሚፃ ቢላ። ሱብሓነላህ። ከምኡ እውን ሰብኣይ ይምርዓወልኪ እዩ ኢሎም ከዓ ኣብዚኣ ድማ ክንደይ ነገራት እዮም ዘብልዋ። ኣብ ዘይ ሸይጣን ኣእትውዋ። ኣብ ዘይ ሸይጣን የእትውዋ። ወተን ለባማት ኣነ ዝከረኒ፣ ሱብሓነላህ፣ ረቢ ርሓመላ፣ ረቢ ርሓመለን ዓባየ ሶፍያ ሸኽና። ኣላህ፣ ረቢ ርሓመለን። ረቢ ርሓመለን ዓባየ ሶፍያ ሸኽና። ባዕለን ነግራኒ፣ ቅድሚ ብ1940 ሸብሮ ወፂና ትብል ይብላ። 40፣ ሙሂም ታሪክ ብዙሕ ኣይዝከርን። ሸብሮ ወፂና፣ ወዲ ደቓላሲ ክወርስ ኣለዎ ኢሎም ኣብ ደርጊ ኣዋጅ ኣውፅኦም። ንሕና ከዓኒ ኣሰብኡትና ይመርዓዉ ኣርባዕተ፣ ላኪን ወዲ ደቓላ ኣይወርስን እዩ ኢልና ሽብሮ ወፂና። እዚ ብግዜ ደርጊ ድዩ? እዎ፣ ብግዜ ደርጊ። ብላይ ቀረባ እዩ ማለት እዩ። ዓባይ ማዕረ ኢላ ወይላትኒ። ቀረባ እዩ። ይመርዓው ሰብኣይ ኣርባዕተ፣ ላኪን ወዲ ደቓላ ክወርስ የብሉን። ያ ሰላም። ሎሚ መንግስቲ ኣብቲ ኢልና ዘሎ ረብል ዓለሚን ይውረስ እዮም ዝብሉኻ ወዲ ደቓላ። نسأل الله السلامة والعافية። ወዲ ደቓላ ከዓ እንድሕር ወሪሱ፣ ቀደም እንታይ ኢሉ ድርፍ ነይሩ? ይሕያ ረቢ የህድዮ የስልሑ። ኣዋልደይ ዶ ኪዳ ዕበዳ። እዚ ድማ እንድሕር ወዲ ደቓላ ተወሪሱ ኣብ ርሻ እንድሕር ኣትዩ ድላይክን ግበራ ማለት እዩ። ጓል ኣንስተይቲ ድላይክን ግበራ። ወዚ ኢኻ እቲ ሙነዘመ ሲዳው እዚኣ ፅሒፋቶ ዘላ፣ ሰበይቲ ካብ ድላያ ክትወልድ ትኽእል እያ። ከም ድላያ ክተብል ተወሊዳ ድማ እቲ ውላድ ናታ ብሽማ ይፀሓፍ። ንዓኣ ሸርሙጣ ዝበላ ክእሰር ኣለዎ፣ ክብል ኣለዎ ኢሎም ከምዚ ገይሮም ጓል ኣንስተይቲ ሊልፈሳድ፣ ሊልፈሳድ። ሱብሓነላህ። ወዲ ደቓላን ወዲ ሸርዕን ነንበይኑ እዩ። ያ ሰላም። ወዲ ደቓላ እዚ ብዚና ድውለድ በረካ የብሉ። نسأل الله العافية والسلامة። ወትረኽቦ ኣደብ የብሉ። ትረኽቦ መብዛሕቶም እዞም ሕጂ ናይ ማፍያ ናይ ተኣሽሙ ተሪኢኻዮም ደቂ ድቓላ እዮም። ላኢላሃ ኢላ። ሸርዕይን ኣይኮኑን። ያ ኣላህ። ሊዛሊክ ላ ትእዛዝ ናይ ረቢ ይሰምዑ ወላ ተኣሽሙ የብሉ። ብስሚላህ ደይብሉ ቆልዓ። ኣይዋ። ሕጂ በጊዕ ብስሚላህ ኢልካ እንድሕር ሓሪድካያ፣ ትበልዓ፣ ስጋኣ ጽፉፍ ጽሩይ፣ ኩሉ እቲ ደም በቲ፣ ኩሉ እቲ ሕማም ምስ ደም ይፈስስ። በጊዕ ላኪን ብዘይ ብስሚላህ። ብደይ ብስሚላህ። ኣብዚ ሕጂ ዝብልዎ ኣላህ የህዲሆም ወየስልሖም፣ ዓወት ንሓፋሽ ኢሎም ዝሓርድዋ እዚኣ ወይ ቡኻሬንቲ ገይሮም የብልዋ፣ نسأل الله العافية والسلامة፣ እዚኣ ኣይትብላዕን እያ። ولا تأكلوا مما لم يذكر اسم الله عليه وإنه لفسق وإن الشياطين ليوحون إلى أوليائهم ليجادلوكم وإن أطعتموهم إنكم إذا لمشركون። ኩሉ ረብል ዓለሚን ወዲሕልና እዩ። ነፍሰ ሸይ ድማ ብስሚላህ ኢልካ ሰበይቲ ትምርዓዋ፣ ዘወጅቱከ እብነቲ ክብለካ ከሎ፣ ቀቢልቱ ክትብል ከለኻ፣ እዚ መጽሓፍ ናይ ረቢ ኮይንዎ ኢሉ። ወሊዛሊክ ሰይድና መሓመድ ኢሎም፣ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ እስተውሱ ብኒሳኢ ኸይራ። እዚ ኸዓ ሓደ ካብቲ ክብረት ሰይድና መሓመድ ቅድሚ ምማቶም ኣብ ዓቢ ጉባኤ፣ ኣብ ዓቢ ጉባኤ፣ ጉባኤ ክንብል ከለና ሓጅ፣ 120,000 ሰሓቢ ዝወዓልዎ ጉባኤ ደው ኢሎም ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ ኣነ ይላወበወኩም ኣለኹ ጓል ኣንስተይቲ። ተጠንቀቑ፣ ጓል ኣንስተይቲ ከይትዘልሙ። ንስኻትኩም ብሽም ናይ ረቢ ኢኹም ተመርዒኹመን። ወቢኣማና ናይ ረቢ ከዓኒ ሕፍረተን ተጠቂምኩምለን። هذا هو، إنكم أخذتموهن بأمانة الله واستحللتم فروجهن بكلمة الله። እዚ ሲ ኣበይ ተረኸበ እዩ? እስኪ በሉና ሲዳም እንታይ ገይሮም? እስኪ በሉና እዘን ሕጂ ዝዛረባ ዘለዋ እንታይ ገዲሞም እዮም ንጓል ኣንስተይቲ? ኣብ ዓብዪ ጉባኤ ከምዚ ኢሎም ተዛሪቦም ሰይድና መሓመድ ዓለይሂ ሰላቱ ወሰላም። ጸወታ ኣይኮነን። ኣና ሊዛሊክ ከምዚ ጌርካ ጓል ኣንስተይቲ ብስሚላህ ኢልካ ክትቀርባን ከለኻ ጥዑያት ውላድ ትረክብ። ጥዑያት ውላድ። إذا أتى أحدكم أهله፣ ሰበይቱ ያኒ ብኪታብ ወሱና ዝወሰደ። إذا أراد أحدكم أن يأتي أهله فقال بسم الله اللهم جنبنا الشيطان وجنب الشيطان ما رزقتنا فإن قدر بينهما ولد لم يضره شيطان። يا سلام. እዚ ሲ ኣበይ ክርከብ? ኣብ ማዕርነት ክረኽቦ እየን። እሳተን ዝብልኦ ዘላ እዚ የርከብ ኣብ እስልምና ካ ትረኽቦ። ወሊዛሊክ ድማ ሸይጣን ንጓል ኣንስተይቲ ይሰራእ እዩ። ولا إله إلا الله. ኣይዋ፣ ይሰራእ እዩ። ሰብኣይ ብስምላህ ደይብል ኣሽኳይ ዶ እዘን ማዕርነት ገለመለ ዝብላ፣ እቶም ኣስላም ብስምላህ ኢሎም ጅማዕ ደይገብሩ፣ ጾታ ርክብ እዩ ዝብለካ ኣደምሱን። ጾታ ርክብ። ጾታ ርክብ። ስጋዊ ርክብ ኣይትበል ይብለኒ። ስጋዊ ርክብ ኣይትበል፣ ጾታዊ ርክብ በል ይብለኒ። ኣልሙሂም ጅማዕ ንበሎ። ጀሚል። ብስሚላህ ኢሉ ሰብኣይ ንሰበይቱ ደይብላ ሸይጣን ይወልድ ቆልዓ። نسأل الله العافية والسلامة። ዳሕራይ ሙሻረካ ኣለዎ ናይ ሸይጣን። ጠብዓን፣ ንዓም ስገድ ትበልካ ኣይሰምዓካ፣ ንዓባ ቁርኣን ቅራእ ትበልካ ኣይሰምዓካን። ስኻ እታ መዓልቲ ንሰበይትኻ ክትቀርባን ከለኻ ብስሚላህ ስለ ደይበልካ። شوف كيف مهم. مهم. ዚክር ዘይብሉ። ولا حول ولا قوة إلا بالله. እዛ ዓበል ዓብዱ ዝክሪ የብሉን እዚ። ዳሕራ እንታይ እዚ ቆልዓ እዚ ቁራፁ፣ ቁራፁ ኢልዎ። ቁራፁ ትበሎ፣ ንሱ በሎ ከዓ ኢልዎ። لا إله إلا الله. ነቲ ቆልዓ ኣቢሎም። هذا هو። እዚ እቲ ቆልዓ ንዓባ ቅርኣት ህልካዮ ኣይሰምዓካን እዩ። لأنه رب العالمين ኣብ ክቡር ቁርኣኑ واستفزز من استطعت منهم بصوتك وأجلب عليهم بخيلك ورجلك وشاركهم في الأموال والأولاد. ከመይ ክኸውን እዩ ሙሻረካ ደኣ في الأولاد? እዚ እዩ። ብስሚላህ ኢልካ ተደይ ቀሪብካ ሰበይትኻ ምሳኻ ሸይጣን ይሰርር። سبحان الله. نسأل الله العافية والسلامة. ولا حول ولا قوة. ኣይዋ። ሕጂ ርአ እዚ እስልምና ከመይ ገይሩ ንጓል ኣንስተይቲ ይሕልዋ ኣሎ። ከመይ ገይሩ ንጓል ኣንስተይቲ ሓታ ኣብ ፍትሕ፣ ወርሒ ኣበባ እንከለዋ፣ ሓኢድ እንከላ ከይትፈትሓ እዩ ዝብለካ። ተጠንቀቕ። ሕጊ። ሕጊ። ንምንታይ ኣነ ዘይፈትሓ? ኣብ ዝኾነ ግዜ ክፈትሓ እየ ዝብል ኣትም ዘንቢ ኣለካ። ጠይብ ኣረድኡኒ፣ ንምንታይ ኣነስ ዘይፈትሓ? ኣብ ወርሒ ኣበባ ክትፈትሓ እንከለኻ ንሳ ትሳቀያ ዘላ። ወላሂ። ተንጸርጽር ኣላ፣ ምናልባት በቲ ዘለዋ ሕማም። በቲ ዘለዋ ሕማም፣ በቲ ቅርጸት፣ በቲ ደም ዝፈሳ፣ ወድዓሃ ሰዓብ። ከማን ንስኻ ትፈትሓ? ኣላሁ ኣክበር። ርአ። ክብረት እዩ። እዚ ክብረት ኣይኮነን። እዚ ኣብ ሲዳው ኣሎ? የለን። ሲዳው የለን እዚ። ስብሓን። ከይትፈትሓ ብለካ። ተፈቲሕካያ ኸኒ? ما يقع طلاق ብለካ። يا سلام. ሓኢድ እንከላ ተፈቲሕካያ ኣይወድቕን ይብለካ። ኪድ ምለሳ። እዚስ ክብረት ንጓል ኣንስተይቲ ኣይኮነን። ኣብ ሲዳው እዚ የለን፣ ኣይትረኽቦን ኢኻ። يا سلام. ወላ። ዳሕራይ ከኣ ኢልካ። ተባኢስካ ምስኣ ክትክት ኣቢልካያ። ንዓ ክጃምዓኪ እየ ከይትብላ ኢልካ። أيوه. لا يأتين أحدكم امرأته بعد أن يجلدها جلد الأمة ثم هو يضاجعها. الله أكبر. ክትክት ተብላ፣ ዓድና ድማ እዚ ምኽትካት፣ እንታይ ሎሚ እኳ ተሪፉ ክኸውን። ተሪፉ ክኸውን እዩ። ቀደም ጎረቤት ነይሮምና፣ ኤይ፣ ኤይ፣ ኤይ ኢላ ክትብኪ ንሰምዓ ነርና። 10 10 ትኽትከት። لا إله إلا الله. ያ ኣኺ፣ ዙልም ኣይኮነን እዚ። أعوذ بالله. ولا حول ولا ሰይድና መሓመድ ንሰበይቲ ተንኪፎም ኣይፈልጡን። عليه الصلاة والسلام. عليه الصلاة والسلام። ሓንቲ ሰበይቲ መጺኣ ኢላቶም፣ ኣነስ ክምርዓው ደልየ፣ እከለ እከለ ሓጽዮሙኒ። ንመን ትመርጸለይ? ትመርጸለይ? ኣይ፣ ፉላን፣ صعلوك لا مال له። ድኻ እዩ፣ ገንዘብ የብሉን፣ ከጥምየኪ ኢሎማ። ኣላህ። نسأل الله العافية والسلامة. وفلان ضراب للنساء لا تسقط العصا عن عاتقه. ተዋቓዓይ ሰብኣይ እዩ፣ ተጠንቀቒ፣ ሕራይ ከይትብሊ። ንመን ደኣ ክምርዓው? ኡሳማ ብን ዘይድ ተመርዓዊ። يا سلام. عليه الصلاة عليه الصلاة والسلام. ተመርዕያቶ ተሓጒሳ። ጓል ኣንስተይቲ ክትከብር ኣለዋ። ዳሕራይ ኢሎምና ሰይድና መሓመድ፣ عليه الصلاة ጓል ኣንስተይቲ ተጋግያ ገጻ ከይትጸፍዓ ኢሎምካ። يا سلام. ولا تضرب الوجه ولا تقبح. قبحك الله ኣይትበላ። እዚ قبحك الله ማለትካ ዑንዋን ኩሉ ሕማቕ እዩ። ኣንቲ ጓዛ ሸርሙጣ፣ ኣንቲ ከምዚ ዝኾንኪ፣ ንስኺ ኣንቲ ቡዳ፣ ንስኺ نعوذ بالله። እዚ ጸርፍታት ከይትብላ ከምዚ። هل እዚ ኣብ ሲዳው ኣሎ? ከምዚ ገይሩ ንጓል ኣንስተይቲ ዘኽብር ሲ هل ኣብ ሲዳው ኣሎ ድዩ? እንታይ ኢና ንብል ዘለና يا جماعة الخير? ኮሪኻ ክትወቕዓ ደሊኻ ተጠንቀቕ። ገጽ ድሕር ፈራህ ረቢ ተኾይኑ እዚታት ኩሉ ከኽብር እዩ። ፈራህ ረቢ ተደይ ኮነ ኸ ጽባሕ ንግሆ ንሳ ሓቂ ናታ ካብ رب العالمين ትወስድ። ትወስድ። نعم. اتصال ኣለና ካብ ብሪጣንያ። السلام عليكم ورحمة الله. السلام عليكم. وعليكم السلام ورحمة الله وبركاته. أستاذة جوهرة محمد ካብ ብሪጣንያ። أيوة. نعم، الحمد لله. السلام عليكم. عليكم السلام. وعليكم السلام ورحمة الله وبركاته. أهلا وسهلا أم محمد، حياكم الله. أهلا. حياك الله شيخ برهان. ዘረባኻ ከስሕቐኒ ጸኒሑ፣ ደስ ዝብል። ኩሉ ግዜ በቲ ጠቢዓተክ ስለ ትዛረብ ብጣዕሚ እዩ ደስ ዝብል። جزاك الله خير. الله يبارك فيك. ኣርእስቲ ሒዝናዮ ዘለና ብዛዕባ ናይ ማዕርነት ዝብል እዩ፣ أستاذة ጀውሃራ። ማዕርነት ኣብ መንጎ ደቂ ተባዕትዮን ደቂ ኣንስትዮን ዝብል። ብዛዕባ እዚ ካባኹም ጽቡቕ ክንሰምዕ እንደሊ። بارك الله فيك. سبحان الله. بسم الله الرحمن الرحيم. ኣንቶ እየ مشاركة ክብል ሓሲበ ነይረ ግን ኣይጠዓመትን። ሕጂ ግን ኣብታ ላስት ሚኒት إن شاء الله። እቲ ማዕርነት ዝበሃል سبحان الله ኢልዎ እንዲ ኩሉ ሕጂ ሸኽ ብርሃን ما قصر ሓንቲ ገለፈን። ንሕና እቲ ደገድሰና እቲ ማዕርነት ክበሃል ከሎ ከም እስላም ተባሂልና ናህና ሕጊ ኣለና። ከምዚ ዝተባሃለ الإسلام يعني ብጣዕሚ ሓቂ ናይ ጓል ኣንስተይቲ ሂብዋ እዩ ምሉእ ዘይጉድል። ግን ምሽኪላ ዘሎ ንሕና ኣብቲ ምርዳእ እዩ። ኣብ ዝኸድናዮ ዓዲ ማዕርነት ማዕርነት እቲ ንቕመጠሉ ሃገራት እሱ ይጸልወና እዩ። ከምኡ እውን እቲ ጉድለት ዝብል ድማ ካብቲ ተባዕታይ ምሳና ዘሎ ማለት እዩ። ማዕርነት ናይ ደቂ ኣንስትዮ ምናልባሽ ሕጂ ምናልባሽ ናይ ዓዲ እንግሊዝ እንታይ ደኣ ክንብል ኮና ማዕርነት ዳ እዩ ዝበሃል እምበረይ እታ ሰበይቲ ልክዕ ከም ሰብኣይ ኣይኮነትን። ወላ ኣብቲ መሃያ ትኽፈሎ ከምኡ ይኮነት፣ ወላ ኣብቲ ስራሕ ከምኡ ይኮነት፣ ኣብ ድኾነ ኣይኮነን። ደቂ ኣንስትዮ ናይ በይነን፣ ደቂ ተባዕትዮ ናይ በይኖም። ከምኡ ዲስክሪሚኔሽን ገለ በሃሊ ግን ክሳዕ ክንድቲ ይኮነን። ኣሎ ቦታታት ሰብኡ ጥራሕ ዝድለየሉ፣ ኣሎ ቦታታት ደቂ ኣንስትዮ ጥራሕ ዝበሃል ኣሎ። ስለዚ ማዕርነት እንተ ደኣ ክበሃል ኮይኑ ድኾነት ጓል ኣንስተይቲ ወላ ናይ ሰብኣይ ስራሕ ይኹን ትሰርሕ እንተ ደኣ ኢላ ክቅበልዋ ኣለዎም ማለት እዩ። ግን ከምቲ ዝበሃል ነቲ ፈሳድ ነቲ ገዛ ምብልሻው ዝተበገሰ እዩ። ንሓንሳእ ሕጂ እዚ ማዕርነት ኢሉ ቅድሚ ሕጂ ተዘሪቡ ነይሩ። ደቂ ኣንስትዮ ሲ ኣደ ቆልዑ ገዛ ጥራሕ ትሕዛ ክኾና የብለንን፣ ናይ ግድን ወፂአን ሰሪሐን ክኣትዋ ክኾና ኣለወን። ኣብዚ ሕጂ ምናልባት ካብቲ መሃያ ንላዕሊ ዝህቡኻ እቲ ናይ ቆልዓ ዝኸፍሉልካ በዝሕ ይኸውን ምእንቲ ክትወፅእ ካብ ገዛ። ሕጂ ኣብዚኣ ደላ እቲያ ሲንግል ማዘር ተኾይና በይና ቆልዓኣ ትዕቢ፣ እዚ ተገዲዳ እያ ትገብሮ ደላ። ወላ ሓንቲ እንታይ ክትገብር ደኣ እሞ ክትከይድ እያ፣ ክትሰርሕ እያ። ደቃ ኣብ ናይ ሓዳና ኣቐሚጣ ክትከይድ እያ። ኣብቲ ሰብኡት ዝሰርሕዎ ክትሰርሕ እያ። እሳ ካብ ሰብኣይ ንላዕሊ እያ ትሰርሕ። ያዕኒ ብጣዕሚ ያዕኒ ጓል ኣንስተይቲ ኢልኩም ከይትኾኑ ግን ይረአ እዩ። ያዕኒ ደቂ ኣንስትዮ ካብ ሕጂ ኣብዚ ዘመን ዘለናዮ ማለት እዩ እምበር ቀደም እኳ ሰብኣይ ሰብኣይ ሰበይቲ ሰበይቲ ኩሉ ዋሕድ ዘስርሑ ፈልጥ እዩ። رب العالمين خلق الرجل ናይ ረጁል ገይሩ እዩ ከሊቑ፣ ናቱ ወዚፋ ሂብዎ። المرأة ድማ ናታ ወዚፋ ተዋሂብዋ፣ ስራሓ ተዋሂብዋ፣ ዓቕማ ስለ ዝፈልጥ። ላኪን እንታይ ይኸውን ኣሎ? እቲ በዓል ሓዳር እንከለኻ እንተ ደኣኒ ቆልዑትካ ከብል ክትሰርሒ ኣለኪ ገለ ተለኪ ኮይኑ ስኒ እንተ ደኣኒ ዝከኣል ኮይኑ ሰብኣይ እንተ ደኣኒ ክኽእል እንተ ደኣ ኮይኑ ንስድርኡ ሲ ንምንታይ እሞኒ ከምኡ ዘፍቅድ? እታ ሰበይቲ ሰበይቲ ስራሓ ናታ እንከለዋ ምናዳ ኣባና ኣነ ሓንቲ እዚኣ ከተረድኡለይ ዝደሊ ብጣዕሚ ብዙሕ ደቂ ኣንስትዮ ዘየድልየን ክሰርሓ ይወፃ እየን ክሰርሓ። እቲ ዝበለፀ እቲ ዝዓበየ ስራሕ ረሲዐን፣ እሱ ከዓኒ ሓዳር ደቅኻን ሰብኣይካን ገዛኻን። እቲ ዝዓበየ ስራሕ ካብ ኣብ ደገ ከድካ ወፂኻ ምስራሕ እዩ። ኣብዚኣ ብዙሕ ሽግር ኣለና ኣብዚ ዓዲ። ኣነ ናይ ዓዲ እንግሊዝ እየ ዝዛረብ፣ ናይ ካልእ ክዛረብ ኣይክእልን እየ። ደይትድልያ ስራሓ ስቕ ኢላ ተባህዲላ ትመፅእ። ስራሕ ከይዳ ቁሩብ ሰዓታት ሰሪሓ ክትመፅእ ፅቡቕ እዩ። ነቲ ተፈቱሕ ደገ ከመይ ከም ዘሎ ክትፈልጥ፣ እቲ ዓለም ከመይ ይኸይድ ኣሎ ክትፈልጥ፣ ንክትርዳእ ማለት እዩ። ከም ብሙቕለቓ ካብ ትኸውን። ላኪን ህያ ልሙሽኪላ እኑ ኮፍ ኢለ እንደ ክንደይ ዓመታት ክሰርሕ እየ፣ ክስቶ ትሰርሕ ኣላ እንዶ፣ ያዕኒ ሓታ እቲ ስራሕ ከማን ኣሕያናን የሊቅ ኣው ማ የሊቅ ብልመርኣ፣ ያዕኒ በቲ ናትካ እንታይ ዝበሃል። ስለዚ ኣልሓምዱሊላህ ንሕናሲ በቲ እስልምና ዝሃበና፣ በቲ ሕቁቅ ዝሃበና፣ ንዓና ዓብዪ ዓብዪ መሰል ይሂብና። ንሕና ካብ ያዕኒ ረፋዕና ፎቅ ኣብ ላዕሊ እዩ ሰቒልና እሞኒ ኣልሓምዱሊላህ ዓላ ንዕመት ልእስላም። ጀዛኩም ኣላህ ኸይር፣ ባረከላሁ ፊኩም። ኣላህ የጅዛክ ኸይር ኡስታዛ ጀውሃራ። ያዕኒ እተን ነጥብታት ዝዘከርክየን ዓበይቲ ዓበይቲ ነጥብታት ግዜ ክንሕዘልኪ እንደሊና፣ ላኪን እተን ዝሃብክና ወስያታት ሼኽ ቡርሃን ክዛረበለን ክንጠቕሰን ኢና እንሻኣላህ ተዓላ። ጀዛክላህ ኸይር። ሹክረን፣ ባረከላሁ ፊክ። شكرا لكم جميعا. الله يسعدك. السلام عليكم. ሼኽና ዓብዪ ዘረባ ተዛሪባትና፣ ንደቂ ኣንስትዮ ምዓዱልና ትብል ኣላ። እዚኦም ሕጂ እዞም ሴዳው ድዮም ዋላ እዞም ደቂ ኣንስትዮ ሓዳር ፋሕ ክብሉ ፃዕሪ ዝገብሩ ዘለዉ ከመይ ጌራ ትወፅእ፣ ካብ ገዛ ክትወፅእ ከም ዘለዋ እኽትና እስታዘ ጀውሃራ ትብል ኣላ። እተን ስራሕ ደየድልየን ሰብኡት ዘለውወን ከብልዕወን ከስትይወን ደገ ደገ ድብሉ ዘለዉ ንሳተን ካብ ገዛ ኣይውፅኣ። ኣብ ገዛ ዓቢ ስራሕ ኣለወን ናይ ደቀን ተርብያ፣ ንዚአን መዓዱልና ትብል ኣላ። ያ ሰላም፣ ብከመይ ከም ዝጅምር ዘረባይ ከማን ኣነ ሱብሓነላህ ጠፊእኒ። ኣወለን ነመስግና ሓፍትና ኡሙ መሓመድ፣ ጽቡቕ ዘረባ እያ ተዛሪባ፣ ሓቃ እያ። ሱብሓነላህ፣ እዚ ንኸይርከብ ረበል ዓለሚን ጓል ኣንስተይቲ ቀለባን ቀለባ ወፎሳ እንድሕር ደኣ ፎሲ ናታ እንድሕር ሓሚማ ዋ ንኽትክደን ከም ድላያ ክትበልዕ ከም ድላያ ናብ ሰብኣይ ግዴታ ከም ምዃኑ ዋጅብ ገይርዎ። ወላ ሃፍታም ትኹን ወላ ካብ ኣቦኣን ኣዲኣን ብዙሕ ውርሻ ይምጻእያ ወላ ካልእ ስራሕ ይሃልዋ ሰብኣይ ክቐልባ ዋጅብ። ንምንታይ እዚ ዋጅብ እዚ ኮይኑ? ምእንቲ ንገዝኣ ኮፍ ኢላ ወቀርና ፊ ብዩትኩን ኢሉ ረበል ዓለሚን። ቀርና ቀራር፣ ቀራር ግበራ፣ ካብ ገዛ ኣይትውፅኣ ኢላ ሊልሓጃ፣ ሊደሩራ ከማን ኣይንብል፣ ሊልሓጃ ትወፅእ ኣፍቂድላ። ጠይብ መን የብልዓ? መን የስትያ? መን ይቕልባ? መን መስሩፍ ይሂባ? ክትክደን ትደሊ፣ ክትምሸጥ ትደሊ፣ ክትፀባበቕ ትደሊ፣ ምስ ሰብ ክትሕጎስ ትደሊ፣ መን? ሰብኣያ። ሰብኣያ ክህባ ኣለዎ። ከምቲ ያዕኒ ቦታ ናታ እንታይ እዩ ዝበሃል? መካነትሃ። ሃብታም ተኾይና ከምቲ ሃብቲ፣ ጓል ሃብታም ተኾይና ከምቲ ሃብቲ ናታ፣ ማእከለይቲ ተኾይና ከም ማእከለይቲ፣ ድኻ ተኾይና ኸዓ ከምቲ ንዓኣ ብልዑርፍ። እዚ ሚዛን እዚ መዚኑ ክህባ ኣለዎ። ኣነሲ ናይ ብልዒ ናይ መስተ እየ ጥራይ ክህበኪ፣ መሳሪፍ ኣብ ኢድኪ ሂበኪኒ ባዕልኺ ግበሪ፣ እዚ ጌጋ እዩ። ወሓራም የርተክብ ኣሎ ሰብ እዚ። ጓል ኣንስተይቲ ሲ ያዕኒ ብርኽቲ ኮይና ክትነብር ኣለዋ። ንምንታይ እዚ ገይርዎ ረቢ ድብል እዛ ናታ ሕቶ ሕጂ። ለኣኑ ዓቢ ዓቢ ስራሕ ኣለዋ ንቆልዑት ክተዕቢ። እዞም ቆልዑት እዚኣቶም ድሕሪ ደኣ ንሳ ወፂኣ ንሓዳና እንድሕር ደርብያቶም መን ክሕፍዞም እዩ ቁርኣን? መን ክሕልዎም እዩ ኣብ ሓራም ንኸይወድቁ? ሸይጣን ንኸይትንክፎም፣ ሸይጣን ንኸይለኽፎም፣ ድሕሪ ደኣኒ ሕማቕ ተለሚዶም መን እዩ ዘብሎም? መን እዩ ዝነግረካ? ኣዲኣ ትነግር። ኣዲኣ 24 ሰዓት ምስ ደቃ ኮፍ ኢላ ትብል፣ ኣዲኣ ትነግር። ሰብኣይ ወፍር እዩ ዝወፅእ። ሰማም ኣማን። ሰማም ኣማን ኣደያ። ሕጂ ድሕሪ ደኣ ኣደ ሳሊሓ ተኾይና ከም በዓል ሰይድና መሓመድ ዓለይሂ ሰላቱ ሰላም ተውፅኣልና፣ ከም በዓል ኣቡበክርን ወዑመር፣ ከም በዓል ኣልኢማም ኣሻፊዒ ወኣቡ ሓኒፈተ ወማሊክ ኣዴታት እንድየን ኣዕቢሎመን። ሱብሓነላህ። መን ኣዕብያን? ንበዓል ካልድ ብን ወሊድ፣ ንበዓል ኣዙበይር ብን ኣልዓዋም፣ ዓብዱላህ ብን ዙበይር፣ ዓብዱላህ ብን ዓባስ፣ እዞም ኩሎም ጀጋኑ፣ በዓል መሓመድ ኣልፋትሕ ወጣሪቅ ብን ዝያድ ወሙሳ ብን ኑሰይር፣ እዞም ኩሎም መን ኣዕብዮም? ኣደ። ኣደ ለባም ምስ ኮነት፣ ኣደ ምስ ፈለጠት፣ ኣደ ሳሊሓ ምስ ኮነት፣ እዞም ለባማት ጀጋኑ እዚኣቶም ወፂኦም። ይብሉኻ፣ ወራአ ኩል ረጁልን ዓዚም እምረኣ። ሓቂ ዘረባ እዚ። ያ ሰላም። ሓቂ። ፈሊዛሊክ እዚአን ሕጂ ወፂአን ዘለዋ ድማ ርእቲ ዝዘረባ ዝዘረባቶ ጀሚል ሓሰውቲ ከም ምዃኑ እያ ተረጋግፅ ዘላ። ክትሰርሕ ከላ ጓል ኣንስተይቲ ኢልካ ኣወላል ማዕርነት የለን ኣብ መሃያ። ሱብሓነላህ። ጥራሕ ክትወፅእ ከተፈስድ እዮም ደልይዋ እምበር ማዕርነት ኣብ ገንዘብ የለን። ሓሰውቲ። ሕጂ እዚኣ ኢንጂነር እየን ከላ ወሰብኣይ ኢንጂነር እንከሎ ካብ ሓደ ጃሚዓ ተኸሪጆም ከለዉ እሱ ዝያዳ ወስድ ንሳ ኣይትወስድን እያ። ዓጂብ። ንምንታይ ይብለካ? ለኣን እዚኣ ትጠንስ እያ፣ ትሓርስ እያ፣ ብዙሕ ገለ መለ የብለና። ሓሰውቲ። ኣበላ እቲ ማዕርነት? ለኣን ጓል ኣንስተይቲ እዚ ኮነን ስራሓ። ጓል ኣንስተይቲ ስራሓ ቆልዑት ከተዕቢ፣ ኣሰብኡት ከተውፃእልና፣ ጀጋኑ ክትምህረልና፣ እዚ እዩ እቲ ስራሕ። لذلك ሰይድና መሓመድ እንታይ ኢሎም? كلكم راع وكلكم مسؤول عن رعيته، الرجل راع في بيته والمرأة راعية في إيش؟ في بيت زوجها ومسؤولة عن رعيتها. ንሳ እቲ መንግስቲ ናይ ገዛ ትሕዞ፣ وزيرة الداخلية ይብልዋ ገሊኦም መሻይኽ። ገዛ ኩሉ ትናብዮ ንሳ። ሕጂ ንሳ እንድሕር ፈሲዳ ላስ ቆልዓ ትፈስድ። ክንደይ ንርኢ ንሰምዕ ነርና والعياذ بالله። ካብዞም ሃፋትም ላስ እቲ ሰብኣይ በቲ ንግደት ናቱ ሄልሄል ብኡ መሽቁል ይኸውን። እታ ሰበይቲ ድማ ገንዘብ ኣለኒ ኢላ ኣብ ሙኸድራትን ኣብ ደገ ምውፃእን ኣብቲ ኣሽሙ እቶም ቆልዑት ከዓ ፈሲዶም። እተን ኣዋልድ والعياذ بالله ኣብ ዚና፣ ኣብ ኢድስ፣ ኣብ ገለመለ ወዲቖም። ድሕሉ የለን። ድሕሉ የለን። نسأل الله العافية والسلامة። እዚ እምበኣር ዘልዩ ዘለዉ ፈሳድ፣ ፈሳድ ክፈስድ እሞ ሸይጣን ከዓኒ መእተዊ ጀሃነም ከይስእን፣ ንበይኑ ጀሃነም ንኸይኣቱ መእተዊ ጀሃነም ከይስእን እንታይ ኢሉ ምሒሉ? وبعزتك لأغوينهم أجمعين، لآتينهم من بين أيديهم ومن خلفهم وعن أيمانهم وعن شمائلهم ولا تجد أكثرهم شاكرين. እዚ እቲ ቃል ናይ ሸይጣን ዝኣተዎ ጀሃነም ምእንቲ ንበይኑ ከይኣቱ። ስለዚ ክቡራት ኣሕዋትና ረቢ ክንፍርሓ። ሰይድና መሓመድ ጀሃነም ምስ ዛየረ ምስ ረኣይዋ መብዛሕቱ ደቂ ኣንስትዮ ንሳተን እየን ደቂ ጀሃነም ርእይወን። ኣስላም ምሽ ክስታን። ካፊራ ዳ ግደፋ። ካፊራ ካፊራ እያ። እታ ሸርሙጣ እውን ሸርሙጣ እያ። نسأل الله العافية والسلامة። ላኪን እተን ኣስላም ሓንቲ ብድድ ኢላ ንሕና ኣብ ሓዊ ጀሃነም? ኣይዋ። ንምንታይ? تكثرن الشكاء وتكفرن العشير። እንታይ ማለት ዘረባ እዚ? እንታይ ማለት እዩ? لذلك ትኸሳ፣ ኩሉ ግዜ ትኸሳ። ኩሉ ግዜ ትኸሳ። تكثرن الشكاء። ንስኻሲ ኣነ ስታይ ኸይርኤልካ እየ፣ ንዓኻ ተመርዓኹ መዓልቲ ጸሊም መዓልቲ እዩ፣ ንስኻሲ ኢላ ኩሉ ሻዕ መሻክል ትገብረሉ። تكثرن الشكاء وتكفرن العشير. نسأل الله العافية والسلامة. وتكفرن العشير. تكفرن العشير ድማ ንዓ እስኻሲ እንታይ ጌርካለይ? እንታይ ዝዓብስ ሓዳር እዩ እዚ? እንታይ ኣሕሊፍካለይ ኢኻ እስኻ? እዘን ክልተ እዚኣተን ዝኩሉ ኸይር ዝገበረ እዚ ኩሉ ኸይር ዝገበርካዮ ንስኻ ኣብ ትሕቲ ረቢ ሳላኻ በሊዓ ሰትያ፣ ሳላኻ ቁልዓት ወሊዳ፣ ሳላኻ ኣብ ትሕቲ ረቢ ክንደይ ኸይር በፂሓ። ኣያንሲ እንታይ ኣሕሊፍካለይ ኢኻ እስኻ? ብጀካ ሁከትን ብጀካ ተኣሽሙ። ኣብ ሪያድ ሓደ ግዜ እንታይ ኮይኑ ብዝሕልካ ዘረባ በርናመጅ ኣቲ ወላሂ ሓዚነ። ደርስ ነይርኒ ብናስርያ እዛረብ ነይረ ሓየ ናስርያ። ሕጂ ኢልካ ሓንቲ ምስ ሰብኣያ ተባኢሳ ሰጒጓቶ ካብቲ ገዛ። ንሳ እያ ትኸፍል ነይራ ገዛ ኸራይ። الله لا يبتلينا። ሰብኣይ ክደክይ እንከሎ እቲ ሱልጣ ካብ ኢዱ ኣትሒዙ ናብ ሰበይቲ ክገብሮ እንከሎ ብሰንኪ ዘንብና። ድሕሪ ሰብኣይ ዛልም ተኮይኑ ረቢ የብተልዮ እዩ። እዋ ኣብ ኣስመራ ከሎ ዛልም ነይሩ። ይኽትክታ፣ ይሃስያ፣ የብላ፣ ይፀርፋ። ወንሳ ኣክንዲ ቶባ ትብል ንሳ ከዓ ኣብ ግዜ حان الآن موعد صلاة العصر حسب التوقيت المحلي لمدينة أسمرة. الله.